መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ኣብዚኣ ኸዓ ኣነ ሓንቲ ኣገዳሲት ነጥቢ ከረድኣኩም ይደሊ። እዚኣ ኸዓ እንታይ እያ? ኣብ ጀርመን ውላድ እንድሕር ኣለካ፣ ኣቦ ከም ዝኾንካ እንድሕር ኣሚኖምልካ፣ ኩሉ መሰል ኣለካ ማለት ኣይኮነን። እዚ ኸዓ እንታይ እዩ ወሳኒ? Gemeinsame Sorgerecht ዝበሃል ኣሎ። እስኻን ሰበይትኻን፣ እቲ ኣደ ማለት እዩ፣ ሓደ መሰል ዘለኩም ናይቲ ቆልዓ ዝኾነ ሕቶ፣ ክልቴኹም ከም ትሕተቱ እዩ ዝብል ማለት እዩ። Alleinige Sorgerecht ከዓ እንታይ እዩ? በቃ ሓዴኹም ጥራይ መሰል ከም ዘለኩም፣ ዝኾነ ነገር ክትውስኑ ብዛዕባ እቲ ቆልዓ ሓዴኹም በይኑ ክውስን ከም ዝኽእል። ኣብዚ ከዓኒ ብዙሕ ግዜ እንታይ ኢና ንርኢ ዘለና? ኣብ ባእሲ ገለ ክበጽሑ ከለዉ፣ ሽዑኡ እቲ ሓደ ኣቦ ድዩ ኣደ ድዩ ብዘየገድስ፣ እዚኣ alleinige Sorgerecht ክካትዑላ ይደልዩ፣ ሰብ ስለ ከምኡ ዘማኽሮም። እዚ ግን ጽቡቕ ኣይረኽቦን እየ ኣነ ከም ስምረት፣ ፐርከ እቲ ቆልዓ መሰል ኣለዎ። መሰል ናይ ኣቦኡን ናይ ኣዲኡን ስለ ዘለዎ፣ እንታይ ኣምጽኦ ኣነ ጥራይ መሰል ዘለኒ ብዛዕባ ደቀይ ምባል። እሱ ኸማን እኳ ወሊድዎም እዩ፣ ወይ እሳ ኸማን ወሊዳቶም እያ። እዚ ኸማን ዞቢዞ ቀሊል ኣይኮነን። ስቕ ኢልኩም ኣይትጽዓሩ። ካፍኢ፣ ኮለል ምበሊ፣ ስትረስ ኣብ መንጎኻ ምፍጣር ጥራይ እየ ዝብሎ። ከመይ እንድሕር ኢልኩም ነቲኦም ቆለውዕ ኸማን ጽቡቕ ጽልዋ ኣይሓድገሎምን እዩ። እንተ ኩሉ ዘይተረድኦም ከማን ስኒ እቲ ኣብ መንጎ ክልቴኹም ዘሎ ጉዳይ ስኒ ይስምዖም እዩ። ከምኡ ከዓኒ ነቲ መንግስቲ ከማን ስኒ እንታይ ኣምሲልኩም ኢኹም መንግስቲ ኣብ መንጎኹም ትእትዉ? እቲ ጸገም ዘሎ እንታይ ድዩ? ኣብዚ ዓዲ ብሕልፊ ኣዝማድ ገለ መለ እንድሕር ዘይብልካ ወይ ኣዝማድ እንተለካ ከማን ነናቶም ናብራ ኣለዎም። ፋሕፋሕ ኢልና ኢና ዘለና፣ ኣብ ነናትና ከተማ ነናትካ ጉዳይ ኣለካ። ሕጂ alleinige Sorgerecht እንድሕር ኣለካ፣ እቲ ሓደገኛ ዝኾነ እንታይ እዩ? በቃ እቲ ኣደ ሕጂ ንኣብነት ብሓይሊ alleinige Sorgerecht ወሲዳ፣ ገሊአን ይሕስዋ ከማን፣ ገለ ብዙሕ ኢኻ ትሰምዕ፣ ሓቂ ዘይኮነ ስቶርያ ኣቕሪበን ከም በይነን ከም ዝረኽብኦ ይገብራ ማለት እዩ። ፐርከ እንድሕር ዘይተሰማምዖ ኣቦን ኣደን እቲ ፈራዲ እዩ ዝፈርድ፣ እሱ ከዓነ ናቱ ባዕሉ ፍርዲ ይገብር ማለት እዩ። እቲ ሓደገኛ ዝኾነ ግን እቲ ኣደ ገለ እንድሕር ኮይና በቃ እቲኦም ቆለውዕ ኣብ ኢድ መንግስቲ እዮም ዝኣትዉ። ኣቦኦም ብህይወቱ ከሎ ኣብ ኢድ መንግስቲ እዮም ዝኣትዉ። እዚ ከዓኒ ንደልዮ ዲና ማለት ስኒ ክልተ ከለውስ፣ ጽቡቕ ኣሎ ክፉእ ኣሎ ስኒ ኣቦኦምን ኣዲኦምን ከለዉ ኣብ ሓደ ዓዲ ስለምንታይ ኢና ከምዚ ንጨቃጨቅ? እዚ ኣድላይ ይብሎ ማለት እዩ። እስኻትኩም ከም ኣወዳት ከዓኒ ክትወልዱ ከለኹም ናይ ግድን እቲኣ Gemeinsame Sorgerecht ትብል ወረቐት ፈርምዋ ኢኹም። እንድሕር ዘይብልኩም ከማን ብሕጂ ክትሓቱ ትኽእሉ ኢኹም። ቀሊል ኣይኮነን። ነዊሕ ዓመት እንድሕር ገይሩ ወይ ተፈላሊኹም ኣለኹም፣ ግን ዘይከኣል ነገር የለን። ሕተቱ፣ መሰልኩም እዩ። መሰል እቲ ቆልዓ ከዓኒ እዩ ብዝያዳ ማለት እዩ።